ንኣብነት ናይ ዋረን ባፈት ፍልቲ ኢንዲኬተር ኣላ محبريت ዘባፈት ኢንዲኬተር ያትብል ኣብዚ ሕጂ እዋን ካብቲ ማእከላይ ገምጋም ክልተ ሌቨል ንላዕሊ ኸይድሎ ክልተ ስታንዳርድ ዲቪዬሽን ንላዕሊ ኸይድሎ ማለት እዩ ከምዛ ዓይነት ክስተት መዓስ ኣጋጢሙ ነይሩ ምስ ንብል መጀመርታ 1960ታት ክሳዕ መወዳእታ 60ታት ኣብዚ ክልተ ስታንዳርድ ዲቪዬሽን ሃሪሙ ነይሩ እቲ ማርኬት ብድሕሪኡ ሓፈሻዊ ማርኬት ን15 ዓመት ዝኾን ወሪዱ ድሓር ኣብ 2000 ዓመተ ምህረት ድማ ክልተ ስታንዳርድ ዲቪዬሽን ሃሪሙ ነይሩ ማርኬት እቲ ናይ ዋረን ባፈት ኢንዲኬተር ማለት ያ ን14 ዓመት ዝኾን ካ ማርኬት ጎዲሉ ማለት እዩ ኣብዚ ሕጂ እዋን ልክዕ ከምቲ ኣብ 60ታትን ኣብ 2000ን ሃሪሙ ዝነበረ ሕጂ ኸኣ ልክዕ ኣብኡ ክልተ ስታንዳርድ ዲቪዬሽን ሃሪሙሎ ማለት እዩ ሰላም ክቡራት ተዓዘብቲ ከመይ ቀኒኹም ኩሉ ሰላም ወሰናይ ኩሉ ተስፋ ገብር ናይ ሎማዓንቲ ዛዕባ እንሪኦ ብዛዕባ ሓፈሻዊ ተኽእሎ ምውዳቕ ስቶክ ማርኬት ከመይ ይመስል ቅድሚ ናብቲ ቀንዲ ጉዳይ ምእታውና ሓፈሻዊ ብዛዕባ ማርኬት ኣናላይዝ ክንገብር ከለና ክንመራመር እቲ ኣንፈቱ ናበይ ምዃኑ ንኽንፈልጥ እንገብሮ ምርምራት ወይ ሪሰርች ወይ ድማ ኣናሊሲስ ኣብ ሰለስተ ነጥብታት ወይ ድማ ኣብ ሰለስተ ኩርናዕ ፈሊና ክንሪኦም ንኽእል ኢና ማለት እዩ ቀዳማይ እቲ ቴክኒካል ኣናሊሲስ ይበሃል ኣሎ ቴክኒካዊ ብሕሳብ ብመስመር ብሕንጻጽ እንዳገበርካ ብቴክኒካዊ መዳይ ትሪኦ ኣሎ ካልኣይ ፋንዳሜንታል ዝበሃል ኣሎ ብሓፈሻ እቲ ትካል ወይ ድማ እቲ ስቶክ ኣብ ከመይ ደረጃ ኣሎ እቲ ዝእትዎ ኣታዊ ከመይ ኣሎ እቲ ኣብ ጅቡኡ ዘትርፎ ካሽ ፍሎው ንብሎ ከመይ ኣሎ ብመንጽር እቲ ተተሚንዎ ዘሎ ቫልዩ ወይ ድማ እቲ ማርኬት ካፒታል እቲ ንሱ ዝእትዎ ከመይ ኣሎ ብሓፈሻ ዝሪኤልና ፋንዳሜንታል ንብሎ ኣሎ ሙሱ ድማ ከም ሳልሳይ ማክሮ ንብሎ ኣሎ ከም ጂኦፖለቲካዊ ኩነታት ከመይ ኣሎ ፖሊሲ ናይ ኣሜሪካ ናይ ጃፓን ናይ ኤውሮጳዊ ሕብረት ኣብቲ ኢንተረስት ሬት ዝበሃል ከመይ ኣሎ ወዘተረፈ ዝሪኤልና ኸኣ ማክሮ ኣሎ ማለት እዩ እቲ ቀዳማይ መምዘኒ ንስቶክ ወይ ድማ ብሓፈሻ ንስቶክ ማርኬት ኣንፈቱ ከመይ ይመስል ኣሎ ናበይ ይኸይድ እንታይ ክሕብረና ይኽእል ቴክኒካል ኣናሊሲስ ኢልና ኣለና እዚ እቲ ክብን ለጠቕን ናይቲ ዋጋ ምስቲ ብመንጽር ግዜ ብመንጽር ቮሊዩም ክንሪኦ ንኽእል ወይ ድማ እቲ ስትራክቸር ከመይ ኣሎ እቲ ክብን ለጠቕን ስትራክቸር ኣንፈቱ ናበይ ይመስል ማርኬት ስትራክቸር ዝበሃል ኣሎ እቲ ሞመንተም እቲ ሓይሊ ናበይ ኣንፈቱ ዘሎ ንላዕሊ ዲ ዘሎ ንታሕቲ ወዘተ ብሓፈሻ መዓስ ኣጋጢሙ መዓስ ከጋጥም ይኽእል እቲ ምድያብን ምጉዳልን ኣብቲ ልክዕ እዋን ንኽነግረና ብቴክኒካል ኣናሊሲስ ዝበሃል ኣገባብ ተጠቂምና ንመዝን ማለት እዩ ከም ካልኣይ መምዘኒ ወይ ድማ መመመይ ኢልና ንሓስቦ እቲ ፋንዳሜንታል ዝበልናዮ ማለት እዩ እዚ እትዋት እቲ ካሽ ፍሎው እቲ ተተሚንዎ ዘሎ ብመንጽር እቲ ዝእትዎ ወዘተ እቲ ባላንስ ሺት ኩሉ እዚ ካብዚ ተበጊስና ንዕይሮ ወይ ንመምየሞ ኣብ ከመይ ደረጃ ኣብ ከመይ ጥዕና ናይቲ ትካል ከመይ ኣሎ ልዕሊ እቲ ዝግብኦ ተተሚኑ ዘሎ ወላስ ትሕቲ እቲ ዝግብኦ ተተሚኑ ዘሎ ይነግረና ማለት እዩ ከም ሳልሳይ እቲ ማክሮ ዝበልናዮ እቲ ጂኦፖለቲክስ ወይ ድማ ፖሊሲ ናይቲ መንግስታት ኣብቲ ኢንተረስት ሬት ከመይ ኣሎ ብዛዕባ እቲ ጂኦፖለቲክስ እቲ ኩናት ድዩ እቲ ትሬድ ኣብ መንጎ ሃገራት ዘሎ ንግዲ ሓፈሻዊ ስምዒት ናይቲ ነጋዳይ ከመይ ዘሎ ምስቲ ዘሎ ጂኦፖለቲክስ ተዛሚዱ ኣብቲ ስቶክ ማርኬት እቲ ናቱ ስምዒት እቲ ሰንቲመንት ከመይ ዘሎ ንኽዋፍር ድፊኢት ዲዝረክብ ዘሎ ወላስ ንኸይዋፍር ካብ ማርኬት ይዘንሰሕብ ዘሎ እሱ እውን ምዚ ማክሮ ሓዊስና ስለዚ ብሓፈሻ ንማርኬት ክንዕይሮ ንኽእል ወይ ክንግምግሞ ንኽእል ሰለስተ ኣካላት ኣለውና እዚ ቴክኒካል ዝበልናዮ ፋንዳሜንታል እቲ ማክሮ ማለት እዩ በዞም ሰለስተ ተጠቂምና ስለምንታይ እዩ ማርኬት ዝንቀሳቐስ ዘሎ እንታይ እዩ ዝደፍኦ ዘሎ መዓስ ይኸ ዝድፋእ ዘሎ ክንመን ከለና ከም መበራብዓይ መገምገሚ ይኮነን ግን ንማርኬት ክደፍእ ዝኽእል ኣካል ብላክ ስዋን ዝበሃል ኣሎ እዚ ብላክ ስዋን እንታይ እዩ እቶም ኣፈርቲ ይኹኑ ወላ እቶም ፖሊሲ ዝሕንፅፁ ብዛዕባ ማርኬት ወይ እቶም ኣናሊሲስ ዝገብሩ ፈላጣት ንሳቶም ክግምትዎ ብዘይክእሉ ነገር የጋጥም እሞ ንኣብነት ከም ኮቪድ 2020 ከምኡ ነገራት የጋጥም እሞ ነቲ ማርኬት እንበረ መጠን ይጸልዎ ስለዚ ንሕጂ በዛ ናይ ቴክኒካል ኣናሊሲስ ትብል ዘላ ተበጊስና ኣናላይዝ ክንገብር ክንፍትኒና ማለት እዩ እቲ ተኽእሎ ምውዳቕ ከመይ ይመስል ሓንቲ ካብተና ንኣብነት
S&P 500 ኢና ከፊትና ዘለና S&P 500 ክንብል ከለና ካብ ኣሜሪካ እተን ዝዓበየ 500 ትካላት ወይ ብመልክዕ ስቶክ ሊስትድ ኮይነን ዘለዋ ንሳተንን ማለት እዩ ማዕርኽ እንደ ዓበይቲ ምዃነን ንኽንፈልጥ እዘን S&P 500 እትናተን ማርኬት ካፕ ወይ ድማ እቲ ተተሚነንኦ ዘለዋ ዋጋ 58 ትሪልዮን ዶላር እዩ ብሓፈሻ ናይ ኣሜሪካ ማርኬት ግን 68 ትሪልዮን ዶላር እዩ ስለዚ እዘን 500 ትካላት እዚኣተን ካብ 85 ክሳዕ 90 ካብ 100 ናይ ኣሜሪካ ስቶክ ማርኬት እቲ ተተሚንዎ ዘሎስ ኣብዚአን ይጠቕለል ማለት እዩ بحافشة جلوبال عالم لخاو خنرو خلنا ون عالم لخاو 130 تريليون دولار ستوك ماركت إذن حمش 100 بينن كسع 6 تريليون زبط عند حركوينن 4 حمشن كام 100 ناي عالم زلو مولو تتمينو زلو عب ستوك ماركت اتي فاليو ويدماتي ماركت كابيتال زبال أبزن حمش 100 زلو سلازين S&P كم معياري ويدما أنفت ناي ماركت كم يعلو نخنفلت S&P ندحر أنالايز غيرنا اتخال ماركتات درجة أنالايز نقابرهم زلنا زري بذا كاب كلتشحن عسران اسكن يجمر كاب كلتشحن عسران كساع زغلتشحن عسران حامشن زلنايو تكنيكال أنالايز كندبر ندحر دلينا ترند لاينز بحالالو ترند لاين انتايو إذا تحتوي أكل تحت زلوا نتبتات نقول تلاقبن مالتي نابنت زي أبكل تشحن عسران الله أبكل تشحن عسران حدنا الله كل تشحن عسران سلستن عسران 4 عسران حامشن زلوا تحت مسلا قبنين حدا عين حنصص كتبانا خلا مالتي نزي نلعل ندحر بروجكت غيرنا انتي كما تصالنا كم زغيل كنرينا مالتي إذا ترند لاين اندي نابنت كندغماينا اتا ناي تحتي اتا تحتوي قصلا ناي غيزو كوفيد مس ابز زلو لاينات ندحر الاغيمنا كلن زين ستريت لاين تلاغيبنا لوا نلعلي خال لكعكم ومعرض بموطونو مالتي بموطونو مزرغحنايو نت لاين ابزي انتي نرئ لنا اب كلتشحن عسران اب تحت بوتوم هاريمو نيرو كلتشحن عسران زنبرت بوتوم السا مسناي كلتشحن عسران سلستن مسناي كلتشحن عسران كلتن كلتشحن عسران سلستن كلتشحن عسران 4 كلتشحن عسران حامشن زلو بوتوم بمولو مسلقمنايو نلعل مزرقحنايا ابز كلتشحن عسران كلتن اللاتنا كلتشحن عسران حامشن كالك حج هاريما مالتي سلازي انتايز بلنا حق نايت تكنيكال اناليسيس ازي channel ازي linear regression channel اندي زبحال linear regression مالت اتكبن لتقنايت واغا زخدو زلو بمولو اب حد channel مساتخايو ات افريج نمركاب مالتي اذا قتليا افريج يتخون زلازيا سلازي نحنا انتايو تي علامه نخلو اب حد channel مساتخايو تحت ز افريج زلو اتناي مغزا بوتا مالتي كابز غزيخا نلعلخ كساع زجيب تتصبى مالتي حجي كن بزعبا مغزا زي كونه حفشه وانفت نبي خيد نمفلات اندي زلو ابز كلتشحن عسران كلتن لعله هاريمو زنبر حجي كلتشحن عسران حمشن لعله هاريمو سلازي بمنصرتي سغوام اتي بيسينغز بحال مالتي ويت تيمبو نلعلن نتحتن زخدو تيمبو حد عينت سلازخونه وي دما زبزح وان اب حد عينت تيمبو سلازلو حجي اب كلتشحن عسران حمشن اتخوصحو زخيل اتي 7-8 probability كبوصحو زخيل هاريمولو مالتي كابز قرب نلعلي اكستند خغبر خيل اتي زبزح تخولو كن ابز حنصص هاريمو نتحتناي مبلاس تخولو يزلو مالتي ناي S&P ترايزي كونه نابنت ناي ابل اندحر وسيدنا ناي ابل اندحر الاقيمناين انتاي متصخم زغير نابنت ناي ابل مسلاقمنايو اتي كاب كلتشحن عسران كساع كلتشحن عسران حاموشن ابزو اوانزي ابتا لعلي هاريمو نتحتي ملسالو مالتي اب ابل كي تحاصرنا ولا ناي تسلا اندحر رئينا زنتبي مزناي لعل اندحر الاقيمنايو تسلا ابزو اوانزي نتناي لعلواي كفال نحسو نخبصح استوسنه percent كساع 10% 15% زخون غعزو تريفولو مالتي
ትሬንድ ላይን ኣብ ላዕሊ ድማ ኣብ 2022 ኣብ ላዕሊ ሃሪማ ነይራ ሕጂ ድማ ኣብ 2025 ኣብ ላዕሊ ሃሪማ እዚ እንታይ እዩ ዘርእየና ዘሎ ካብ 70 ክሳብ 80 ከሚእቲ ኣንፈት ናይቲ ማርኬት ካብዚ ካናል ወይ ካብዚ ቻነል ኣይወፅእኒ ካብ 70 ክሳብ 80 ከሚእቲ ኢና ንብል ዘለና በዚ ምክንያት ኣብ 2025 ኣብቲ ዝለዓለ ጥርዙ በፂሑ ኣሎ ክንብል ንኽእል ማለት እዚ ሕጂ ካብ 2020 ክሳብ 2025 ናይ 5 ዓመት ምስ ገበርና እዩ ካብኡ ዝነውሕከ ናይ 50 ዓመት ዲ ናይ 100 ዓመት እንተጌርና እንታይ ክመጽእ ከም ዝኽእል ንርአ እዛ ቻርት እዚኣ ኣብዚ S&P ናለትና 1M ዝብለና ዘሎ ንሓንቲ ካንድልሲ ናይ ሓንቲ ወርሒ ማለት እዩ ሓደ ወርሒ ሙሉ ኣብ ሓንቲ ሽምዓ ተገይርሎ ሕጂ ኣብዚ ንሪኦ ከም ዘለና ኣብዚ 1934 ኣብዚ 1960ታት ኣሎ ኣብዚ 1980ታት ኣሎ ስለዚ እዛ ቻርት እዚኣ ናይ ኣስታት 100 ዓመት እየተርኢ ዘላ ካብ 1933 ክሳብ ዘለና 2025 ማለት እዩ እቲ ግሬት ዲፕሬሽን ዝብልዎ ከባቢ 86 ካብ 100 ናይቲ ማርኬት ዓኒ ነይሩ እቲ እዋን እቲ ነዚኣ ልክዕ ከምቲ ዓንተወይ ዝገበርናዮ ብትሬንድ ላይን እዛ ላዕለወይቲ ናይቲ ሽዑ እዋን ምስቲ ኣብዚ ናይ 2000 ዓመተ ምህረት ኣጋጢሙ ላዕሊ ዝነበረት እንድሕር ኣላጊምናያ ታ ነዚኣ ንቕድሚት ኤክስተንድ ግበርያ ክንብላ ኢና ኤክስተንድ ግበርያ ኢልና ያለና ኤክስተንድ ምስ ገበርናያ ዙም ክንገብር ኢና ምክንያቱ እዚ ናይ 100 ዓመት ስለ ዝኾነ ዙም ኢን ክንብል ኢና ኣብዚ ብሓፈሻ ነዚ ናይ ላዕሊ ትረንድ ሰንጢቃ እዚ ዝሓለፈ ሓደ ዓመት ሙሉ ካብዚ ቻነል ወፅያ ንላዕሊ ገጻ ትኸይዳላ ማለት እዩ ሕጂ እቲ ፕሮባቢሊቲ 70 ክሳብ 80 ከሚእቲ ፕሮባቢሊቲ ኣብዚ ቻርት ኣብዚ ካናል እዚ ወይ ድማ ኣብዚ ሊኒየር ሬግሬሽን ቻነል ዝብልዎ እቲ ፕራይስ አክሽን ወይ ክብን ለጠቐን ናይቲ ማርኬት ኣብዚ ስለ ዝኾነ ትጉዕዞ ምክንያቱ ናይ 100 ዓመት ጉዕዞ ኣብዛ ቻነል ስለ ዝነበረ እንድሕር ዙም ኣውት ተገይርና ተርኢናዮ ንኣብነት ብናይ 3 ወርሒ ገይረ ኣለኹ ሓንቲ ካንድል ሓንቲ ንበይና ሽምዓስ ናይ 3 ወርሒ ማለት እዩ ኣብዚ እቲ ጉዕዞ ናይቲ ማርኬት እንተርኢናዮ ካብዛ ካናል እዚኣ ካብዛ ቻነል ኣይወፀን ማለት እዩ ስለዚ ንዝመጽእ ዘሎ ዓመታት እውን ካብዚ ቻነል እዚ ዘይክወጽእ ክእል ወይ ፕሮባቢሊቲ ኣይክወጽን እዩ ስለዚ ጉዕዞ ናይ ማርኬት ኣብዚ ክብን ለጠቐን እንዳበለ ክድይብ ክወርድ ክእል ማለት እዩ እዛ ቀጠልያ ትረኣየና ዘላ እታ ማእከላይ ገምጋም ዋጋ ናይቲ ማርኬት ማለት እዩ ስለዚ ሓፈሻዊ ካብዚ እንታይና ንዕዘብ ዘለና ንኣብነት ኣብዚ ኣብቲ ዝለዓለ ናሕሲ በፂሑ ስለ ዘሎ ንኣብነት ንእሽተይ እቲ ማእከላይ ገምጋም ዝቀጠልያ ኢልና ኣለና ናብቲ ቀጠልያ ክመጽእን ዘይክመጽእን ምስ ግዜ ንኣብነት ክልተ ዓይነት ጉዕዞ ኣሎ ንበሎ ሓደ ናብቲ ቀጠልያ ዝመጻሉ ኣሎ ሓደ ከዓ ወላ ናብ ቀጠልያ ከይመጸ ኣብዚ ፍርቂ እንድሕር በፂሑ ኣብዚ ክልተ ክንወስድ ኢና ከም ኣብነት ንኣብነት ኣብዛ ቀዳመይቲ እንድሕር ካብዚ ዘለዎ ናብዛ ቀዳመይቲ እንድሕር ወሪዱ 35 ካብ 100 ናይ ምውራት ተኽእሎ ኣለዎ ማለት እዩ ማርኬት ናብታ ካልአይቲ እንድሕር ወሪዱ ድማ ካብዚ ዘለዎ ናብዚ ካልኣይ እንድሕር ወሪዱ ክሳብ 50 ካብ 100 ናይ ምውራት ተኽእሎ ኣለዎ ማለት እዩ ስለዚ ብሓፈሻ ንዝመጽእ ሓደ ክልተ ዓመታት እቲ ጉዕዞ ናብዚ ካናል ምውራድ ስለ ዝኾነ ግድነት ኣይኮነን ናብዚ 34 ካብ 100 ክወርድ እንተኾነ ግን ናብዚ ካናል ምእታዊ ተርፎኒ ኣብዚ ንዓመታት ክኸይድ ክእል ማለት እዩ ከምቲ ዝሰርሐናዮ ኣብ ቻነል እንድሕር ኢቲናዮ ኣብዚ ሕጂ እዋን ኣብቲ ናይ ላዕሊ ናሕሱ ሃሪሙሎ ማለት እዩ ናይ ተስላ ምስ ንሪኦ ድማ ካብ 2020 እተን ኣብ 3 ነጥቢ ዝተሓተ ዝሃረመሉ ኣብኡ ትሬንድ ላይን ሰሪሕናንቲ ቻነል እንድሕር ሰሪሕናዮ ንቁሩብ እዋን ተስላ ናይ ምድያብ ተኽእሎ ኣለዎ ኣብ ስቶክ ማርኬት ጥራይ ከይተሓፅረ ወላ ንኣብነት ቢትኮይን እንድሕር ወሲድናዮ ኣብ 2018 ወይ መወዳእታ 2017 ዝነበረት ላዕሊ ምስ ናይ 2021 ዝነበረት ላዕሊ ምስ ናይ 2022 ዝነበረት ላዕሊ
ኣብዚ ናይ 2024 ወይ 5 ድማ ላዕሊ እንድሕር ትረንድ ላይን ሰሪሕና ካብኣ ተመሊሳ ኣብ 2025 ክልተ ግዜ ካብታ ናይ ላዕሊ ንሓሲ ኣብዚ ሕጂ እንድሕሪና ኣብታ ላዕሊ ንሓሲ ሃሪማ ካብኣ ክሳዕ ክንደይ ካብ ሚእቲ ከም ዝወረደ ክንርኢና ክሳዕ 33 ካብ ሚእቲ ወሪድሎ ማለት እዩ ስለዚ እቲ ትረንድ ላይን ኣብ ስቶክ ማርኬት ጥራይ ዘይኮነ ኣብ ፎሬክስ ይኹን ወላ እውን ኣብ ጎልድ ኮሞዲቲ ይኹን ኣብ በዓል ክሪፕቶ ካረንሲ ይኹን ኣብ ኩሉ ክንጥቀመሉ ንኽእል ኢና ሓፈሻዊ ስእሊ ናይቲ ትረንድ ወይ ድማ ጉዕዞ እቲ ክምን ለጠቕን ናይቲ ፕራይስ ኣክሽን ዝበሃል ጉዕዞ ናይቲ ማርኬት ናበይ ኣንፈት ክኸይድ ከም ዝኽእል ወይ ድማ ካበይ ኣንፈት ንላዕሊ ክነጥር ይኽእል ወይ ድማ ካብ ላዕሊ ንታሕቲ ዝወርደሉ እቲ ሪቨርሳል ዝበሃል ከተለልዮ ብቐሊሉ ከተለልዮ ትኽእል ብዘይካዚ ሊኒየር ሪግሬሽን ቻነል ዝበልናዮ ኣብቲ ቴክኒካል ኣናሊሲስ ኣድሂብና ዝሰራሕናዮ ብዘይካዚ ኣብቲ ናይ ፈንዳሜንታል ክሕሰብ ዝከኣል ንኣብነት ናይ ዋረን ባፈት ፍልቲ ኢንዲኬተር ኣላ መሕበሪት ዘባፈት ኢንዲኬተር እያ ትብል ንሳንታይ እያ ትብል ነቲ ቶታል ዩኤስ ስቶክ ማርኬት ሓፈሻዊ እቲ ኣብ ኣሜሪካ ዘሎ ስቶክ ማርኬት ተተሚንዎ ዘሎ ዋጋ ምስ ናይ ኣሜሪካ ጂዲፒ ተመቒሉ ዘናጻጽሮ ዓይነት መሕበሪ እዩ ኣብዚ እዋን እዚ ሓፈሻዊ ማርኬት ናይ ኣሜሪካ ክሳዕ 7 ትሪልዮን ይትመን ጂዲፒ ድማ ክሳዕ 30 ትሪልዮን ኣሎ ስለዚ እቲ ሬሽዮ ናይ ክልቲኦም 230% ብላ ኣሎ እንተኾነ ግን ዋረን ባፈት ኣብቲ ናቱ ጽሑፍ እቲ ማእከላይ ገምጋም ኣብዚ ሕጂ እዋን ካብ 130% ክሓልፍ ኣይግብኦን እዩ ነይሩ እዩ ዝብል እዚኣታ ማእከላይ ገምጋም ኣብዚ ማእከል ዘላ ሕንጻጽ ክንሪኣ ከለና ሂስቶሪካል ትረንድ ላይን ብለና ኣሎ ኣብዚ ሕጂ እዋን ካብቲ ማእከላይ ገምጋም ክልተ ሌቨል ንላዕሊ ኸይድሎ ወይ ድማ በቲ ናይ ስቶክ ማርኬት ወይ ድማ ብናይ ሕሳብ ብናይ ቁጽሪ ኣጸዋውዓ ክልተ ስታንዳርድ ዲቪዬሽን ንላዕሊ ኸይድሎ ማለት እዩ ክልተ ስታንዳርድ ዲቪዬሽን ማለት በቃ ኣብቲ ናይ ዝለዓለ ጡር ዘሎ ማለት እዩ ብዘይካ ኣብቲ ቴክኒካል ኣናሊሲስ ኣብቲ ፋንዳሜንታል ወይ ድማ ኣብዚ ናይ ባፈት ኢንዲኬተር ከም ዝረኣናዮ ከምዛ ዓይነት ክስተት መዓስ ኣጋጢሙ ነይሩ ምስ ንብል መጀመርታ 1960ታት ክሳዕ መወዳእታ 60ታት ኣብዚ ክልተ ስታንዳርድ ዲቪዬሽን ሃሪሙ ነይሩ እቲ ማርኬት ብድሕሪኡ ሓፈሻዊ ማርኬት ን15 ዓመት ዝኾነ ወሪዱ ድሓር ኣብ 2000 ዓመተ ምህረት ድማ ክልተ ስታንዳርድ ዲቪዬሽን ሃሪሙ ነይሩ ማርኬት እታ ናይ ዋረን ባፈት ኢንዲኬተር ማለት እያ ን14 ዓመት ዝኾን ka ማርኬት ጎዲሉ ማለት እዩ ኣብዚ ሕጂ እዋን ልክዕ ከምቲ ኣብ 60ታትን ኣብ 2000ን ሃሪሞ ዝነበረ ሕጂ ከዓ ልክዕ ኣብኡ ክልተ ስታንዳርድ ዲቪዬሽን ሃሪሙሎ ማለት እዩ ማርኬት ኣዝዩ ከቢሩ ወይ ድማ ኣዝዩ ልዒሉ ከም ዘሎ በዚ እውን ክንርኢ ንኽእል ካልእ እውን ዝተፈላለዩ መሕበሪታት ኣለው ኣብ ቀጻሊ ቪድዮ ክንሪኦም ኢና ንሎሙ ዝበልክዎ መግለጺ ኣብ ዝወድየ ኣለኹ ሰላም ወሳናይ ምስ ኩልና